ناقصان زلو جزية تحلفو تلو مع الملو تسفاي مبار كمتي حزنا زلنا مدب أبزي channel زي كل جزية سرحات جزانا ويكان جزانا زدلينا سرحاتينا كأربالكم تانيها كمتي أب كلت تدقاقامي ويكا سلسة تدقاقامي جزية زرانا نهرالي خا أب كمزي أبناي جزا سرحات ويكا موياوي أفلتو زلو محواتنا اندعدمنا تيناتهم مخري ويكاناتهم زلهم كألتن فلتتن نابانا الشيرز قبرلو من قدي بزح جزية زرقحنا لنا كم خا زرقحنا بزحلة في فيديوهات مخري ناي financial advisor نحاونا هناك نايحاونا سيوم ريليتر كمو أبناي جزا مجزا زح جزنا نتبتات على إنها تزراريبنا نرنا كمون أبزحلة فيون ريليتر دسالة حاوناون كمو مبريه بنالو من أربع زحلة فكم الهرالي أو أتيهم كأتي فيديو سرحنا لنا كأختره وتخليهم نلومي دم حاونا ريليتر سيوم تمليسنا له سدما تاي خونا يلوم زعبنا أبناي جرانت أبز حلفة مجلسي هبنا نيرو تجرانت مالتكا أبناي جزا مجزا ناي مجمرة جزا زجوزو كافتي ستيت كرهوز خلو حاجزات حبيرنا نيرو زي فيلي جرانت بهالحاجز زي أب فيلي إيريا تراي زسرح أفلادلفيا زلنا أفلادلفيا خنجز خلنا يمالتي نلومي بزعبو مبرهن كم دما أب كريديت سكور ناتنا ويكات كريديت سكورز بهالنتايو زبل حبريتا حيزلنا مثيلو أو أتذكرنا على كهلو النايو من الوقت تا جرانت تبل تاناي فيلي جرانت تبل إذا باركود إن حرت الرأيكم الله قبل عليه سؤال الله كاب تلفوننا ويكا بنتكملو اب تلفزيون نحرالي تنري دلنا بتلفوننا اتي ناي بيكتشر كستايل عندنا سكان مسكبرنا لك نافت اللينك كتحلفنا تا فيلي جرانت تبان باركود 90 لكم الله كاو اكترخوا ياهم حاونا سيمون مسانا سلازلو جوين كغبرنا مالتيو سلازي نافت مدب كبلوكم حدثتي أبزي جزاتري ودلهم ندحكمكم كا سبسكرايب بمقبار نزل channel نخعبي يحجزي كم دما لا كريا خلنا لايك ندحرجرنا شير ندحرجرنا يخا نتيجة يسب تي أرجوليزم كحجز لازخل كلنا نزل فيديو نري لايك بمقبار ويكا شير بمقبار أفتناتنا مس ميدان عنه نقول له حجز لازخل مالتي سلازي كم مجمرة أكثر موداتا مثلا بسمنا تصنح بمعدام نسيم حونا كنتوينا مالتي سلام سيوم حوي كمي عرفيتك كمي دحندو سلام كمي كنها سلام جرا سبق لنا كميت كون صح سلام صبو thank you again كالاي جزي سالساي جزي دخون دلو مرخبنا أبز حالة جزي دحب كنا انفورميشنات بحكي كتمسكن قباكا كومو دعم سلاحواتناون عادي من يمنيرنا اتزهبكم مو انفورميشن نتي أفلوتو زي بلو مخابطو أنقانا بمخانوخا عابي حقازي زخونة ملغتيو سلازي حجون كمو داقين كم ساخا كمسكنا كايفوتو You're welcome. سلازي أبز حالفة كم دبلنا يو as first home buyers ويكا مجمريا غزان زغزو فلادلفيا تي فيلي جرانت بحال عليلنا نيرنا تي كاب ستيت ويكا كافتي حاجز كرهو زخلو نتبتات علينا وانت زرارينا لنا سالك تابار كود تعينا لو مالو ختا لينك مالتي كاون كرهو خوليم ابزي زلكا مبرهي مالت السو نحروسي دومو تي جرانت حاجز نحروسي دومو انتاي ديفرنس الله لو تتاتفتي ناي مورجيج ريت يوسخدي يقدل دي فللياتو انتايو نعون نحروسي دوما تجرانت نحر تطقيمه من جرانت خيته طقم فللي انتايو او مبرخ تبناما نابقال انت اوكي that's a good point I'm saying جيت interest rate فللي يبلوني جرانت ندر تطقمكا كاب سيتيز مسا جرانت نت interest rate affect هيغبروني እቲ interest rate ማእስዮ affect ዝከውን እቲ grant ካብ ባንክ እንደህር መጽዩ ህጂ ሓደ ባንካት አለው they can give 8000 grant but they give you a higher interest rate ካብ ሲቲ ካብ ገበርት እንደህር መጽዩ ግን እቲ interest rate affect አይከውኒ so እዚ ሓደ ነገር አለው ካሊፍሊ ድማ በዚ grant እንደህር ገዛ ገዚሃ ከም ድላሃት ተሸጦን ተከራዩን ትክእል ማለት እዩ grant እንደተጠቅምካ ናይ government
حاجز اندر تطقم كدما مشاطن مكراين ريستريكشن አለው ማለት ማስ ከምትሸጠውን ማስ ምክራይ ከምዝካሉ ሪስትሪክሽን አለው ማለት ታያ ዲፈረንስ ነበር ካለ ዲፈረንስ የብሉኒ ስለዚህ ቲግራንት እንድሕር ተጠቂሞምሉ ወላ ሓንቲ ፍልል የብሉን ጥራይ ኣፍቲ ኣብቲ ኢንተረስት ሬት ፍልል የብሉኒ ኣብቲ ኢንተረስት ሬት ኩሉ ዝረከቦ ኢንተረስት ሬት ግራንት ዝወሰደ ሰብም ይረክብ ማለት እዩ ኦኬ ስለዚህ ያ ትፍልልዩ ክንገብሮ ዘለና ኣው ነበርቲ ክንከውን ኣለና ኣብቲ ገዛ ክንሸጦም ስንደሊ ግን እቲ ዝሸጠናሉ መጠን ናይቲ ዝተቐመጥናሉ ዓመት ኣብቲ ገዛ ሚኒመም ኣለው መስለኒ ተዘይተጋገ እዚ 10 years or 15 ሚኒመም ኣለው 10 15 ዓመት ክትቀመጥ ኣለካ ቢፎር ንሻካ ማለት እዩ ስለዚህ ያ ኣብ 15 ዓመት ኣብቲ ገዛ ክንህሉ ኣለና ወይ ከዓ ነበርቲ ኣብቲ ገዛ ክንከውን ኣለና እቲ ግራንት እንድሕር ወሲድናዮ እቲ ዘሎ ሊሚት ካ 15 ዓመት ኣው ነበርቲ ክንከውን ኣለና ንሕና ከላይ ገዛ ገዚእና ናብ ካል ሙቭ ክንገብር ምስ እንደሊ ወይ ከዓ ንዑ ክንሸጦም ምስ እንደሊ ግን ኣብ ንሸጠሉ ግዜ እተን ተሪፈን ዘለዋ ዓመታት ክንደይ ተቐሚጥና ኣለን ክንደይ ተሪፈን ኣለዋ ካ መጠን ተራእዩ ካ ካፍቲ 15 ዓመት ዝተባህልናዮ እንድሕር ቅድሚ 10 ዓመት ንገድፈለና ኮይና እተን 5 ዓመት ተሪፈን ዘለዋ ግን ክንመልሰን ኢና ተን ገንዘብ ዝወሰድናየን ከመይ ኣምሽ በጣም ጽቡቅ ከምዚ ሀይ ኣው ክመለስ ኣለዎ ንትገበር መልስ 5 ዓመት እንድሕር ተቐሚጥና ካ so the more እቲ ዓመት ኣብ ዓመት እንጥቀመሉ እቲ ናትና ሊስ ከዓ ዝጎድል ማለት ስለዚህ ምጥቃሙ ጽቡቅ ሓገዝ ኣለዎ እቲ ሓገዝ ከዓ ኣጠቃቅሙ ተረዲና ምስቶም ናትና ሪል ስቴት ምሶም ተማኺርና እንድሕር ጌርናዮ ተጠቀምቲ ክንከውን ንኽእል ኢና ማለት ስለዚህ ገንዘብ የብልናን ኢልኩም ተጠዋይ ትበሉ እዚ ግራንት ተጠቂምኩም ከም ዳውን ፔይመንት መክፈል ዲ ወይ እውን ክሎዚንግ ኮስት መክፈል ክሕግዘኩም ስለዝኽእል እታ ሊንክ ልክ እዛ ባርኮድ ትሪዋ ደለኹም ካብ ቴሌፎንኩም በኣስካን ጌርኩም ናፍቲ ሊንክ ክትሕልፈኩም ያ እቲ ኢንፎርሜሽን ዘለኻ ክትረኽብዎ ትኽእሉ ኢኹም ማለት እዩ ስለዚ እዚኣ ኣብዚኣ ክትኣኽለና ኣብ ክሬዲት ስኮር ሲም ሓወይ እንታይ ክሬዲት ስኮር ማለት ኩሉ ግዜ ዝሕተት ክስታዩ ሓደ ሰብ ብናቱ ካሽ ወይ ከዓ ብናቱ ካርድ ክጥቀም ዝጸንሕ ኣብ ገዛ ምግዛእ ድዩ ኣብ ዝኾነ ንብረት ምግዛእ ክመጽእ ከሎ ክሬዲት ካ ከመይ ይሕተት እሞ ኣብዛ ኣፍልጦ ኣይጸንሖን ስለዚ እቲ ከም ብሓድሽ ሽዑ ነቲ ሕዝቦ ጸንሐ ፕላን ንድሕሪት መልሶሞ ክሬዲት ማለት እንታይ እዩ good question ክሬዲት ማለት እንታይ ማለት እዩ በሐጻሩ ዲስክራይብ ክገብሮ ከለካ እቲ ሓላፊነት ወሲድካ ገንዘብ ኣታሃዛ ትክእል ዲሃ ዝበሃል ዘርኢ ሜዠርመንት መለኪኢ ማለት እዩ ሕጂ ሓደ ባንክ ንህና ዝፈልጠና ብፐርሰናሊ ከይኮነሲ ብታ ቁፅረና እዩ ዝፈልጠና ብክሬዲት ስኮር እንታይ ዓይነት ሪስፖንሲቢሊቲ ሰብ ከም ዝኮነ ዝፈልጠና በቲ ክሬዲት ስኮር ናዩ ማለት እዩ እቲ ክሬዲት ስኮር ናትና ሂስትሪያ ከመይ ኢልና ሪስፖንሲቢሊቲ ከም ምኳና ዘርኢ እዩ ነቲ ገንዘብና ኣታሃዛ ከመይ እዩ ኢሉ ዘርኢ እቲ ክሬዲት ስኮር ናዩ ማለት እዩ እና ነምበር ሂቦም ኣለው ካብ 500 ክሳብ 850 ይከይድ ማለት እዩ እቲ ነምበር 500 በቃ ናይ መጨረሻ ሎስት ክሬዲት ስኮር ማለት እዩ 850 ድማ the highest score ማለት እዩ so the ሪኦም እቲ ባንክ ገንዘብ ከለቃና ዝከል you have to have a good credit to borrow money from a bank okay credit ነዘይ ጸንሐ ሰብ እንድሕር ኮይንኸ ለሰይ ገሬ ክሬዲት ካርድ ኣይነበረን ቅድሚ ሕጂ ወይ ብካሽ ወይ ከዓ በቲ ናይ ዴቢት ካርድ ክኸፍል ጸንሐ ሞ ገዛ ክገዝእ ምስ ትደሊ ግን ክሬዲት ኣይሕተት ክሬዲት ክሓትት ንመን ክሬዲት ተሓትት ካበይ ከይደ ክሬዲት ካርድ ዘውፅእ ኦኬ ክሬዲት ሂስትሪ ዘብሎም ሰባት ክሬዲት ተጠቀሙ ሰባት ቢውልድ ንምግባር እቲ ቀሊል ነገር ካብ ባንኮም ከይዶም ፕሪፔድ ክሬዲት ካርድ ሙፃ ማለት እዩ ካብ ናትካ ባንክ ትከይድ ዌልስ ፋርጎም እንድሕር ኮይኑ ቲዲ ባንክ እንድሕር ኮይኑ ኩሎም ሓገዝ ይገብርዮም እቲ ቢውልድ ንምግባር ክሬዲት ካርድ ማለት እዩ ክሬዲት ሂስትሪ ቢውልድ ንምግባር አሁን ከድካ ተሃቶም ፕሪፔድ ኦር ሴኩርድ ዝኮነ ክሬዲት ካርድ ሀቡን ይትብሎም ግን ንክልተ ዓመት ክትጠቀም ኣለካ ማለት ነው ክልተ ዓመት ተጠቅምካ ቢውልድ ትገብርታ ክሬዲት እሱ ጥራይ ከይኮነም አንሴኩርድ ክሬዲት ካርድም ክታውፅእ ትክእል ኢኻ አፕላይ ትገብር ብዙ ከይኮነሲ ሓደ ባንክ ናይ 500 ሊሚት ኦር 1000 ሊሚት ክሬዲት ካርድ ይህቡካ ቢውልድ ምግባር ከህግዙ ካዳልዮም ማለት እዩ እዛ ድማ ዋይዝሊ እንደተጠቅምካ አላ በግዚኡ እንደህር ከፍልካዮ ቢውልድ ክሬዲት ሂስትሪ ማለት so first step build in Mugbar secured credit card is a good way
to build a credit history. Okay. ምናልባት ተም ክስታይ ሓደስቲ ተቆነኩም እዚ prepaid ወይ ከዓ secure credit card ዝበሃል እንድሕር ካብ ዝኾነ ካምፓኒ ኦፈር እንድሕር ዘይመፅና ኮይኑ እቲ ክሬዲት ንሕና ባዕልና ካፍቲ ባንክናትና ካፍቲ ገንዘብናትና ወሲዶም በቲ ገንዘብና ዝህቡና ክሬዲት ካርድ ማለት እዩ ብኡ ገይሮም ፍትኑና እሞ ንዕኡ ማኔጅ ምስ ገበርናዮ ድማ ብድሕሪኡ ሽዑ እቲ ጠቃማና ናትና ሪኦም ባዕሎም እቲ ናትና ዝወሰድዎ ገንዘብ ንበል ብ300 እንድሕር ጀሚሮም ለና 300 ንዕኦም ንህቦም እሞ ካፍቲ ባንክና ወሲዶም እሶም ክሬዲት ይህቡና በተን 300 ናትና ጌርና አጠቃቅማ ናትና ከመይ ምዃኑ ሪኦም ድማ ብድሕሪኡ certain time ይህቡና ብድሕሪኡ ሶም አጠቃቅማኻ ጽቡቕ ከምዝሎሞ ንሕና ድማ ከምዚ ሂብና ካለና ይውልኻ ማለት እዩ ተናትካ 300 መልሱልካ ብድሕሪኡ ናቶም ክሬዲት ካርድ ይህቡኻ ማለት እዩ ስለዚ هذا ድማ ብዙ ኮስት ዝደሊ እንታይ هذا ካል ትሪክ አሎ to credit score the fast improved ምግባር ማለት እዩ you can be added as a user for a credit card that's for a friend, a family or a spouse እንታይ ማለት እዩ ሕጂ ሰባይን ሰበይትን አለው ናታይ ክላይንት ነይሮ እታ ሰበይቲ ጽቡቕ ክሬዲት ኣለዋ ኣብዚ አዲስ አበባ ሃያ ቢልድ ጌራ ጽቡቕ ክሬዲት እቲ husband new to the country he just came so apply ክገብሩ ከለው ናይ ሰብኣያ ክሬዲት ሎው ነይሩ ሕጂ እንታይ እቲ ባንክ አድቫይስ ዝገበረና እንታዩ ከም ዩዘር ጌርኪ ሬጅስተር ግበር እዩ ኣብናቲ ክሬዲት ካርድ ይልዋ ማለት እዩ ሕጂ ኣነ እንድሕር ክሬዲት ካርድ ኣውፅአ ንሃወይም ንሃፍተይም ኦር ንደቀይ ዩዘር ኢለ ከመዝግቦ ምክእለ ማለት እዩ ክልተ ክሬዲት ካርድ ኣውፅአ ኣነ ሆልደሬ እቲ ዩዘር ድማ ዝፈርቀ ኩሉ ሰባይ ማለት እዩ እሱ እንደተጠቀምሉ ትሽም ኣብቲ ክሬዲት ካርድ እንድሕር ኣትዩ ናቲ ሰብኣይ ክሬዲት ካርድም ከፍ ይብል ማለት እዩ ክሬዲት ሂስትሪ ኣለዎ ማለት እዩ መብዛሕት ፓረንት አሜሪካን ፓረንት እዚ ይጥቀመሉ እዩ ነቶም ቆልቶም ነቶም ደቆም ክሬዲት ቢልድ ምግባር ናቶም ክሬዲት ካርድ ዩዘር ጌሮም ተሽሞም ያትዎ ማለት ነው ክሬዲት ካርድ so እዚህም ሓደ መንገድ እዩ ክሬዲት ቢልድ ምግባር ያ ጽባቲ ስለዚህ ኣብ ገዛ ምስ መጻና እቲ ሌቨል ናይቲ ክሬዲት ሂስትሪ ወይ ከዓ ክሬዲት ስኮር ቲ ሚኒመም ስኮር ዝበሃል ወይ ከዓ እቲ ዝተሓተ ስኮር ክንደይ ክኸውን ኣለዎ so minimum ቅድሚት ዘራግና ኣለና ክንደይ አይነት ሞርጌጅ ከም ዘለው ማለት እዩ እቶም ቀንዲ ክልተ ዘለው FHA ኮንቬንሽናል እዩ FHA ናይ ገቨርንመንት ስለዝኮነ ገቨርንመንት ክህግ ስለዝደሊ ሰብ ገዝ ፈርስት ታይም ሆም ባየር እንደህር ስለዝኮንካ 580 እንደህራሊካ ንFHA እኩል እዩ ማለት እዩ 580 FHA loan good enough ንኮንቬንሽናል ግን ናይ ገቨርንመንት ጋራንቲ ዘይብሉ 620 or above ክከውን ኣለዎ 620 or 630 more ክከውን ኣለዎ ማለት እዩ ኮንቬንሽናል ሞርጌጅ FHA had a benefit ዘለዎ low credit score ይቀበሉ እዮም FHA loan 580 550 sometimes ይቀበሉ እዮም FHA okay ስለዚህ ካብ 580 ዘለዎ ክጅምሩ ይኽእሉ እዮም ማለት ክጅምሩ እዮም እወ ኮንቬንሽናል FHA ፍል ያለው yes ከም ይካል okay ያ ጽባቲ ምክንያቱ እቲ ክሬዲት ስኮርና ቢልድ አፕ ጌርና አፍቲ ፍልል ያለው ወዲ ማለት አፍቲ ሞርጌጅ ፍልልያት አለው ወዲ እቲ ስኮር ናትና ላዕል ብምዃኑን ታሕት ብምዃኑን ፍልል የምጸልና ዶ አፍቲ ሞርጌጅ ሎን ክንወስድ ከለና በጣም ለውጥ ያመጽዩ ሓደ ሰብ 700 ክሬዲት ስኮር ዘለውን 650 ዘለውን ሓደ ፕሮዳክት አይኮነ ዝረክቡ 700 ዘለው the lowest interest rate ክዋሃቡ ይካሉ ማለት 700 and above ሕጂ ሎሚ ክንዳያላክ ኢንትረስት ሬት ናይ ሎስ ክሬዲት ኢንትረስት ሬት ሎሚ 7.5 ያዘላ ሕጂ ሃይስት ክሬዲት ስኮር ዘለዎ ጽቡቕ ክሬዲት ሂስትሪ ዘለዎ ንታክረክብ ይክእሉ ማለት እዩ 7.5 ይረክብ ሽዱስተን 50 ክሬዲት ስኮር ዘለዎ ድማ ክረክብ አይክእሉ ስለዚህ እነሱ 8% ይዋሃቡ ማለት እዩ 8.2 ይህቡ ማለት እዩ ካውንታት እንደር ኮይኑ ድማ ከም ይከውን ትረክባ ኢንትረስት ሬት ሃይ ይከውን እቲ ባንክም ሞር ዳውን ፔመንት ከሃተከ ይክእል ማለትም ሳቱን ዝሪው ወንታዩ ሃይ ሪስክ ሎን ዝሪው ሎው ክሬዲት ስኮር ሚንስ ሃይ ሪስክ ፎር ደ ባንክ ማለት እዩ ስለዚህ ንተገንዘቡም ከህዙ መጀመርታ ከከስሩ ይሎም ሎው ኢንትረስት ዘለው ሰብ ሎው ፕሮዳክት ይረክብ ማለት እዩ ሃይ ኢንትረስት ዘለው ሰብ ድማ በቀላሉ አፕሩቭ ይከውን the best product ይረክብ ማለት እዩ
اوكي سلازي تفللياتو اب انترست ريت ون طقم لو يحجزنا ማለት هو انت عاملين كريدت محاس صبو كريدت اندهر اللي كان كل ነገር نغزاك يكون سي مكينام كتغز كل ነገር كتوصل كلها صبو كار ጥቅም አለው ማለት ጥቕሙ ክሳብ ክንዲዚ እንድሕር ኮይኑ እቲ ጌጋታት ዝርአ ኣብ ምንታይ እዩ መንተይን ክንገብር ከለና ክሬዲት ካርድናስ ኣተሓሕዛና ከመይ ይኸውን ዘለዎ እንታይ እንድሕር ኮይኑ እዩ ዝውስኽ ወይ ከዓ ከመይ እንድሕር ተጠቒምና ኣሊና ዝጎድል ኣብቲ ክሬዲት ክውስኽን ክጎድልን ከሎሲ ኣተሓሕዛ ከመይ ይኸውን ዘለዎ ኦኬ ሕጂ እቲ ክሬዲት ስኮር ክሬዲት ሂስትሪ ሜዥር ክገብርዎ ከለዉ እቲ ንሜዥራት ዝጥቀመሉ ብዙሕ ነገራት እዩ ሓደ ነገር ጥራይ ኣይኮነን first እንታይ ይጥቀሙ ክሬዲት ዩዘር ክሬዲት how many credit do you use ንምሳሌ ሓደ ሰብ 10,000 ክሬዲት ባንክ ይውዎ እቲ ኩሉ 10,000 እንደተጠቀመሉ 100% እቲ ክሬዲት ተጠቀመሉ ማለት እዩ እዚ ድማ እቲ ስኮርካ ሎው ይገብሮ እዩ እታ ጽቡቅ ነገር እንታይ ነው ክሬዲት ሜንቴናንስ ጽቡቅ ክሬዲት ክህልውና እቲ ባንክም ኮንፊደንስ ክህልውና እቲ ዝተዋበና ክሬዲት ግማሹ ክንጥቀም ዘለና ነበር ኩሉ ክንጥቀመሉ ይብላኒ ሕጂ ኣብ ባንክ ሄድካ ባንክ ኦፍ አሜሪካ 5000 ሊሚት ዘለዎ ክሬዲት ካርድ እንደህሪብካ እቲ ኩሉ 5000 እንደተጠቀምካሉ ነቲ ክሬዲት ስኮርካ ሎው ይብሎ ማለት እዩ ግን 2000 እንደተጠቀምካ ዩዝ ኦፍ ክሬዲት less than 50% ኢሎም ጽቡቅ ክሬዲት አለካ ማለት ሶ ክንደይ ትጥቀማለህ ዝተዋበካ ክሬዲት ሓደ መስፈሪ እዩ ማለት እዩ ካል መስፈሪ ድማ ብሰዓታት ክፍላ ዲሃታት ክሬዲት ሕጂ ናይ መኪና ዝተለቃህዩ እንደሃልዩ ናይ ክሬዲት ካርድ እንደሃልዩ ሌት ፔመንት እንደሃልዩካ በጣም ዩዝ ኢፌክት ዝገብሮ ማለት እዩ ክሬዲት ስኮር ሶ እቲ ኩሉ ቢልና ብሰዓት ክንከፍላለና ማለት እዩ ሌት ፔመንት 30 days ሌት ፔመንት እንደሃልዩ ኮንካ ኤኒ ካምፓኒ ሪፖርት ይገብርዎ ክሬዲት ቢሮ that affected so on time payment not using to the maximum of your credit ካለ ድማ ክንደ ክሬዲት ኢንኳየሪ after history ክንደ ክሬዲት ኢንኳየሪ አለካ ሕጂ ብዙ ክሬዲት እንደሃር አፕላይ ተገበር ኮይንካ ንምሳሌ ለ ሆም ዲፖት ከይድ ሆም ዲፖ ያተካ ክሬዲት ካርድ ደሊ ይብሉካ ራይት ብሎም ኢንኳየሪ ይገብሩ ማለት እዩ ተስፋ ሰክሬት ተቀብሎም ኢንኳየሪ ይገብሩ ሎስት ከይድ the same question ያቱ ክሬዲት ደሊ ራይት እንደልካዮም ኢንኳየሪ ይገብሩ ማለት እዩ ቤስት ባይ እንደልከካ ኣብ ኩሉ ስቶር እንዳሄድካ ራይት እንደልካዮም እቲ ነምበር ኦፍ ኢንኳየሪ ሃይ ይከውን ማለት እዩ more inquiry እንደህራሊካ more than 5 inquiry እንደህራሊካ ነቲ ክሬዲት ስኮር ሎው ይገብሮ ማለት እዩ ብዙ ሰው ይፈልጦኝ ስለዚህ ሰቅልና ንክሬዲት አፕላይ ክንገብር አንከልና በሃዳ አመት 5 inquiry is good enough if you do more than 5 inquiry ነቲ ክሬዲት ስኮር ሎው ይገብሮ ማለት እዩ ሶ ክሳብጂ ክንደሪና ክሬዲት አጠቃቀማ ክንደ ፐርሰንት ኦፍ ክሬዲት ተጠቀማለህ ክሬዲት ኢንኳየሪ እና ደግሞ በሰዓት መክፋል ሰለስቲዮም ቀንድታቶም ማለት ነቲ ክሬዲት ስኮርካ half the blue or low the blue ማለት okay ስለዚህ ያ አማልቱ መخفالو ካው ዘይምድንጋይ ወይ እቲ ሚኒመም መخفالከ entire payment ክትከፍሎ ተዘይካልካ ሚኒመም ፔይመንት አፌክት ለወዶ ሚኒመም ፔይመንት አፌክተብል ነው ሳቶም ዝደልዩ እኮ ሰብ ሚኒመም እንዳከፈለ ነው ይከፍለሉ ዝደልዩ ሚኒመም ኢፌክት አይገብርልካኒ ግን ንባና ጽቡቅ አይኮነን እንደህር ሚኒመም እንደህር ኩልሻን ከፍል እንደር ኮይና ሞር ኢንተረስት ሬት እንዳከፍልና እዩ ማለት እዩ ሶ ከሚኒመም half እንዳበልና ዝካልና እንደር ኮይና ከሙ ከፍል ዳዩ ነቲ ሞርጌጅም ነቲ መኪናም ቅልጥፊና ንውደው ቲ ክሬዲት እቲ ባላንስና ሎው ይከውን ግን ሚኒመም መክፈል አፌክት አይገብርን እንታስኮር ማለት እዩ አና ሃደ ኤግዛምፕል ንባል ኤግዛምፕል ገረ ከቀረሩን ታዩት በታይ መክፈል ማለት ናይ ዌልስ ፋርጎ ሞርጌጅ አለኒ ባለን የረዝ ከፍሎ ኦንላይን ዳታው ከፍሎ ነው ካው ንምታይ ባሉ ከፍል አውቶማቲክ ሴትአፕ ገብሮ ይላ አውቶማቲክ ሴትአፕ ገረዩ ማለት ነው ኦንላይን ነት ፔመንት ግን ትገጋ ካባይ ሆነ ፈለጥኩን ካባቶም ይሁን ግን አውቶማቲክ ሴትአፕ አይተወዳትም ነው ሶ አነ ድማ በሐሳቤ ኦኬ በቃ አውቶማቲክ ሴትአፕ ገረዩ አለሁ ይላ ሶ ቂለም ማለት ካው ታ ሞርጌጅ 30 days ሌት ኮይና ተከፈለት 30 days ሳቶም ሪፖርት ገረሞ ማለት ነው ክሬዲት ስኮር ሳው ክሬው ከለሁ 700 ኔራ ማይ ስኮር ካብ 700 ን 650 ድሮፕ ገራ ማለት 50 ፖይንት ድሮፕ ገራ ሃደ ሌት ፔመንት ሶ ህጂ ዲስፒዩት እንዳገበርኩ ያብት ዌልስ ፋርጎ ደውለ
technical error yumber not a mistake አይኮነን automatic setup ገረዩ ነው it didn't work እና it might be mistake እንዳልኩ እንጂ dispute እንዳገበርኩ የዘለሁት payment so late payment very bad በጣም ሁሉ ነገር በሰዓት ከከፈላለው እንደር ገዛ ከንገዛ ሐሲብና እንደር ኮይኑ ክሬዲትና ሜንቴን ለመግባር on time payment is very important okay ጽባ አብዚ ምናልባት ክሬዲት ነው ጽሞ كم خين خفلي الناس تكريدت محازو حزنيا تم بالتراي انتي تسقم على ويكا how long we can use one credit card ناي تخون عند حرام الناس أبكندي جزية خنت كملو علنا حسكيا تم بالتراي كتسقم على هو آمين كنت كملوا الله كان ده هذا كم كالوت أبت credit history report هاجبرن مالف zero balance لازكونا منهم activity የለን so after credit card no credit activity usable ማለት ነው ስለዚህ ክንተቀመሏልና ክሬዲት ወስድና መልሷልና ታ አክቲቪቲ ትራያት ስኮርና ማለት ነው አክቲቪቲ እንደርዘ ያለው ክሬዲት ካርድ ሆይብና እንደሰጥልና ሂዝናዮ አይራእኑ ማለት ነው ክሬዲት ስኮር no activity it doesn't show up ካለደማ መስፈርቲ ነግራ ካኔራ እንታይም አፌክት ዝገብሩ ሰለስተሪና on time payment በጊዜው መክፈል ክንደ percent እንጠቀማለና ካርት ክሬዲት ክንደ ኢንኳሪ ያለና ካለ ዘሬው ደግሞ how long do you have the credit card how history of credit እጂ ናይክልታ አመት ሚኒመም ያ ጽቡ ክሬዲት ስኮር ከነበርና ናይክልታ አመት history ደለና ነው ማለት ካው ነው እንደር ኮይኑ ድማ the credit score na half እንዳበለ ዝከይ so not to form us first into you but you for ኮይኑ ማለት ሰለስተ ነገር for ድማ length of credit history na asset amat እንደራልካ ጽቡ ክሬዲት አለካ ማለት ነው ናይክልታ አመት ሲ ሚኒመም ተደልያ how long of credit history ክንደ አመት ተጠቅም ካዝበል ደማ አፌክት ይገብረው ማለት ነው okay ጽባት so ንሐሳብ ትንጥቀመሉ ክሬዲት ክስታይ ንኸውኒና نعصوينا ويكا عيدلينني لنا خصنا نقبر غزيلو كريديت معصاو كنتاي تقمن لو مالت كريديت كارد خنا عصونا كويناسي تقما له ودي افتي سكور تقما يمسرو صعبين له ودو تقما له انت مسلكا هجي let's say how much the credit card له ني كبر how much the credit card له ني هذا credit card نشدست عمت تقملو كتهذا 3 عامات هذا عامات كل عامات تقيملو هذا كريدت كارد دمو هذا عامات تقيملو نبات هجي 6 عامات تتقم كل كريدت كارد ايرلين يولندر كانسل غيريو year of my credit history length ያጽሪው ማለት ነው አቨሬጅ ምዞስቱ like ተረዲ ሀኒጂ هذا credit card 6 years ተጠቅመንደር ካንስል ገረዩ not 6 years credit card history አጥፊያዩ ማለት ነው ካብ credit history so account መጻው credit score low ይገብረው yes affect አለው ስለዚህ ህዝና ያጥራይ ትምክን ብላለን ማለት ክንህዟለን እንደ ታጺው ባንክም እንደ ተጠቀም ካሉ ባንክም ካንስል ከገብረው no activity ሎም ኢሜል ይገብሩካ አጥተቀም ካሉ ዘ ክሬዲት ካርድ ለቱ ይርስ አጥተቀም ካሉን ካንስል ከገብረው ይናይሎም ያጽወ ማለት ነው ክሬዲት ካርድ እንደ ተጠቀም ካሉ no activity they will close it يا ስለዚህ at least ሐሳብ ቅድሚ ሽድሻው ሐስ ክንተቀመሉ ነው ክንተቀመሉልና so ሐላ ነገር ታዩ እዚ ሁሉ ነገር ንምክተታል አመቾኒ like ሁሉ ነገር like credit history credit inquiry credit usage closing of credit how do you know ከሜልና ነፈልጡ አፌክት ከውን ኮሎ ተነምበርና ሃይክ ከውን ኮሎ ሎው ከውን ኮሎ ከሜል ኢልና ያንፈልጡ እንደ ተባህሉ ድማ alert setup ክንገብር ንከሊና free app አለው credit karma ዝበሃል ዌብሳይት አለው ሊንክ ንህቦም ንከሊና creditkarma.com ናባንክና ማሉ alert እንደ setup ጌርና free account you free service you هذا لو ክሬዲትና እንደር መጽዩ alert ይገብሩና ማለት ነው በቴክስት በኢሜል alert ንረከብ ህጂ هذا ሰብ ናትና ሶሻል ሴኩሪቲ ተጠቅሙ ክሬዲት አፕላይ እንደር ገሩ እንፈልጣለና ስለዚህ alert system ከባንክናም or ካብ ክሬዲት ካርማ ሴትአፕ ምግባር ይካል ኒው ኢንኳሪ አለርት ንገብር ሃደ ክሬዲት ካርድ ነርታጽያ አለርት ንረከብ ቴክስትን በኢሜልን ማለት so
that's how we know something's different with our credit history. Okay. Credit تي سكور كافتا كريديت كارد نتقمل ጥራይ ድዩ ካውንት ዝገብር ዋላ ካለ መለክዒታት ውን ክንፈጥረሉ ንኽእል ኣለይ credit card usage አለው in time like na credit history na ka credit card like economy ka kullu borrow ዝገበርናዮ ነገር ኩሉ ይመጽእ ማለት ሓደ ጊዜ መት utility company na utility company ማለት na gas na mine ኩሉ affect ገብር ይከሉ credit history na ሓደ ነገር ተጠቂምና ዘከፈልናዮ ነገር እንደራልዩ እቲ ካምፓኒ ሪፖርት ከገብር ይከሉ ነቲ ክሬዲት ሪፖርት ማለት ነው ሜዲካል ቢል ከከውን ይከሉ na mine na electric ከውን ይከሉ na credit card na መኪና ፔመንት ከውን ይከሉ na education loan ከከውን ይከሉ na ትምህርት loan እዚህ ኩሉ ዝተበቃየ ነው ነገር ኩሉ በጊዜው ንከፍለው ዘለና እንደዚህ የተከፈለ ሪፖርት ይገበሩ na credit history ማለት ነው so ታኩላ ተከፈል ዘለዋ ነገር ከከፈላለዋ on time otherwise they will report it and our credit score will drop down ስለዚህ ዝኾነ ነገር ብሽምና ዝኽፈል ዘበለ ቢል ዘለዎ ሽምና ጽሑፍ ዘለዎ ዋላ ክሬዲት ካርድ አይኹን ክኽፈል ዘለዎ ኣብ ግዜ ተዘይተኸፊልስ ሰዓቤናት ኣለዎ ማለት እዩ ስለዚህ ያ በቲ ዝተኻለና መጠን እቲ ናትና ከፋፍላ ኣብ ሰዓቱ እንደህር ኮይኑ እቲ ዝተመርጸ እዩ ማለት እዩ ምናልባት ገለ ኣብ ናይ ምኽፋል ካብ ኣምጻናሲ እንታይ ክትንክፋም እንደለኹ ምናልባት ካፍቲ ክሬዲት ስኮር ዝብል ንብሎ ዘለና ቁርብ እተን ናይ ሪፔር ከመይ ሪፔር ክነብላ መቅድም ታ ሪፔር ክገብርዋ ዘለዎ ድሕር እቲ ስኮር ናትና ዳሜጅ እንድሕር ኮይኑ ብኸመይም ሪፔር ክንገብረው ንኽእል so ሓደ መንገዲ ካምፓኒታት ኣለው credit card repair company ልካ ጉግል እንደህር ጌርካ ማት ይመጽዩ ተከፍሎም እቲ ክሬዲት ዲስፒዩት እንዳገበሩ ሪፔር ይገብሩልካ ማለት እዩ እሳቱን ኮኔክሽን ስለዘለዎም ህጂ ዝረሳሃዮ ናይ ኬብል ቢል እንደህራልዩ ዘይተከፈለ 5 ዓመት ኮይኑ እስኻምረስ ሃገንቶም ኬብል ካምፓኒ ድማ ሪፖርት ገይሮም አለው ሶ ነቲ ካምፓኒ እንዳደወሉ ዲስፒዩት ይገብሩልካ እቲ ካንስል ይገብሩዎ ሪፖርት ኦር ድማ ሃፍ እንዳከፈልካ ይወጽ ማለት እዩ ካብቲ ክሬዲት እና እቲ ክሬዲት ሜንቴን ይገብሩልካ ማለት እዩ ግን እቲ ሰርቪስ አለው ተከፊሉ ሪፔር ዝገብሩ ካምፓኒታት አለው ደምሃያሹት ክሬዲት ስኮር ግን ክፍያ አለው እሱን ሓደ ሰብ ከከፍል እንደዘለለ ድማ በአራቱም ክገብሩ ይከሉ ህጂ ከም ዝበልኩ ኣብቲ ክሬዲት karma.com ትከይድ ኦር ከባንክ ታትትከል ይሃና ክሬዲት ሪፖርት እቲ ክሬዲት ሪፖርት የሬካዩ እታ ችግር እንታይ ከም ዝኮነ ንምንታይ ለው ከም ዝኮነት ክርኢ ይከሉ በህጊ ዚያዲ በህጊ አሜሪካ ማለት ኩሉ ሰብ በአመት ሓደ ጊዜ ፍሪ ክሬዲት ሪፖርት ከረክብ ይከሉ ማለት so if you go to Equifax website union and Equifax tom ክልተ እና ክሬዲት ኦፊስ ዘለው ትክልተዮ Equifax EQUIFAX and the other one is TransUnion and Equifax they can give you free credit reports once a year by law ማለት credit karma የሬካዩ ኩሉ ክሬዲት ሂስትሪ ከዘለው ነገር ኩሉ ትሪዮ ማለት እንታይ ከምዘለ so ኩሉ ሪፖርት እንደሪሃዮ ይነግረካዩ ንምንታይ ሎው ከምዝኮነ ንምንታይ አፌክት ከምዝኮነ ይነግረካዩ ክሬዲት ሪፖርት ዘይተከፈለ ነገር አለው ዲዩ ሌት ፔመንት አለው ዲዩ ባላንስ ኦቨር 50% ዝኮነ አለው ዲዩ እና እሱ እንዳራይ ሃፍ ፊክስ ምግባር ይካሉ ማለት ህጂ ማክሲመም ክሬዲት ተጠቅምካ ክትከፍላለካ ሌት እንደር ኮይኑ አፕዴት ትገብራለካ like you know you have to bring it to up to date ዘይተከፈለ ጸንህ ቢል እንደር ኮይኑ ድማ ዲስፒዩት ክገብር ትከልካ ካለ ማፌክስ ዝገብረሉ ምክንያት ድማ ናይ ክሬዲት ቴፍት ሓደ ሰምና ካመሲሉ ክሬዲት ከውጽ ይከልዩ አብዛዲ ሰለመደ ነገር ኮመን ክራይም ሳይበር ክሪሚናል አለው እሰሃንደ ደኮንካ ካለ ሰብ እንደር ኮይኑ ተጠቅምሉ ክሬዲት ነቲ ክሬዲት ሪፖርት ክንሪው አለና ማለት እና ዲስፒዩት ክገብር ይካሉ አናይ ኮንኮርዚ ክሬዲት ተጠቅመ ካለ ሰብዩና አይደንቲቲ ወስዱ ተጠቅመልካ ዲስፒዩት ክገብር ይካሉ እዚህ ሁሉ ዲስፒዩት ንምግባር ፊክስ ንምግባር ሲ እቲ ክሬዲት ሪፖርት ክንሪው አለና እንታይ ከምዘረይ ህጂ ወት ባንክ ህጂ እቲ ስኮርካ 680 እንደህልካ ንምንታይ 680 ኮይኑ ልካ እቲ ሪዝን ክንፈልጣለና ማለት ነው ንምንታይ ሎዝ ኮነ እቲ ሪዝን ድማ እንደፈልጥናዮ ፊክስ ክንገብረው ንከልና ባልና
صفاتي سواء أبيلنا عندنا بزحي كارد زي متقام يتزلنا أنت تقيمناها أبقبو أما عتن كنكفلو خمزلنا مالتي صفاتي إذا أنا كريديت زبلنا يا من أربعة قرب كم مبرهي خوينات تسمعتني أم أنت كن من الاسم دلوه سيمحاول I know كافت كريديت وصير ناسي أفتنا principal escrow زبل أو ብዙሕ ግዜ ክሳይ ዝገብረልና ኣሎ ማለት እንታይ እዩ ፕሪንሲፕል እንታይ እዩ ኤስክሮ ኣብ ፍልልያት ገለ እንድሕር ዝኾነ ኢንፎርሜሽን ኣለካ ኩሉ ሰብ ዝደናገሮ እዚ ፕሪንሲፕልን ኤስክሮ የደናገር እዩ ሕጂ ሓደ ክላይንት ዝሃተተኒ ነገር እንታይ እዩ ገዛ ገዚኦም ኣትዮም ኣብቲ ገዛ እቲ ሞርጌጅ ክከፍሉ ጀሚሮም ማለት እዩ ሶ እቲ ሞርጌጆም 2,000 ገለ ነይሩ እሳቶም ድማ ሞር ክከፍሉ ደልዮም ነቲ ሞርጌጅ 3,000 ገለ ከፊሎም ናይ ወርሒ ክመፀሎም ከሎ ማለት እዩ ካብኡ እቲ ባላንስ ክሪእዎ ከለዉ እቲ ባላንስ ሎ ኣይኮነን 2,000 ከፊሎም እቲ 1,000 ኣበይ ኣትዩ ኢሎም ጠይቆምኒ ማለት እዩ እና ኣረድየዮም እንታይ እዮም ዝበልኩ ሞርጌጅ ክንከፍል ከለና ፕሪንሲፕል ኣሎ ኤስክሮ ኣሎ ኤክስትራ ክንከፍል እንደደሊና ስፔሲፊክሊ ኣብቲ ዌብሳይት ኦር ነቲ ባንክ ክነግሮም ኣለና እዚ ንፕሪንሲፕል እዩ እዚ ንኤስክሮ እዩ ኢልና ክነግሮም ኣለና ማለት እዩ ሕጂ እቲ ሞርጌጅ 2,000 ኮይኑ 5,000 እንደር ከፊልናዮም እቲ ባንክ ኣብቲ ኤስክሮ እምበር ዲፖዚት ዝገብሩ ነቲ ፕሪንሲፕል ኣያትውን እዩ ማለት እዩ ንሕና እንደር ዘይነገርናዮም ኣብቲ ኤስክሮ ዝኣቱ ሶ እቲ ዲፈረንስ እንደር እንታይ ይብልካኒ እቲ ፕሪንሲፕል ዘለቃናዮ ገንዘብ ማለት እዩ ሓደ ሜቲሽ እንደር ተለቂና እታ ፕሪንሲፕል ሓደ ሜቲሽ ማለት እዩ ክንከፍል ከለና እታ ሓደ ሜቲሽ ለው እንዳኮነ ትከይድ ናይ 30 ዓመት እንደር ኮይኑ ናይ 15 ዓመት እንደር ኮይኑ ብ30 ዓመት ትውዳእ ብ15 ዓመት ትውዳእ ማለት እዩ ከምቲ ኩነታቱ ሶ እታ ፕሪንሲፕል ንከፍላን ድማ ኢንተረስት ሬት ኣለዎ ናይ ቬኒዩ ማለት እዩ ኢንተረስት ሬት ካብቲ ኢንተረስት ሬት ድማ ናይ ኢንሹራንስን ናይ ታክስን ብሃንሳ እዩ ዝክፈል ናይ ሞርጌጅ ወርሂ ዝክፈል ማለት እዩ ምክንያቱም ሕጂ ናይ ታክስ ቢል 1,500 እንደር መፅእካ ብሃንሳ መብዛሕትኡ ሰብ ይከብደው ንምክፋል ናይ ኢንሹራንስ ቢልም ከምኡ እንደር መፅኡ ብሃንሳ ሰብ ይከብደው ብሃንሳ ንምክፋል ማለት እዩ ስለዚ እቶም ባንክ ከመዮም ዝገበርዎ ሰኪዩርን ምንታይ ክኸውን ናይቲ ሞርጌጅን ናይቲ ሞርጌጅ ኢንሹራንስ ናይቲ ሃውስ ኢንሹራንስ ሃውስ ታክስ ብወርሂ እንዳከፈልናዮ ይቀለልና ማለት እዩ ከምኡ ንምግባር ሓደ እቲ ባንክ ይፈልጡ ኢንሹራንስን ታክስ እንዳተከፈለ ማለት እዩ እቲ ፕሮፐርቲ ሶ እቲ ኤስክሮ እንታይ እዩ ኢንክሉድ ዝገብር ታክስ ኤንድ ኢንሹራንስ ኢንክሉድ ዝገብር ማለት እዩ ኤስክሮ ማለት እሳያ እታ ፕሪንሲፕል ድማ ዘለቃናዮ ገዛ እቲ ዋና ማለት እዩ ፕሪንሲፕል ማለት ዋና ዘለቃናዮ ገዛ ማለት እዩ እታ ኢንተረስት ድማ ንበይና እያ so they call it PMI principal and interest እና ድማ ኤስክሮ ድማ ንበይናዮ ማለት እዩ so እቲ ሞርጌጅ ክንከፍል ከለና ኤክስትራ እንደር ደሊና እታ ኤክስትራ ንከፍላ ኣበያ ትከይድ ዘላ ኤስክሮ ዳ ፕሪንሲፕል ዝባል ክንነግሮም ኣለና ነቲ ባንክ so ስለዚ እቲ ኤስክሮ እቲ ናይ ግብርን ናይ ኢንሹራንስን ኩሉ ሞርጌጅ ኢንሹራንሱ ገለ ዘለና ንኸፍለሉ ኩሉ ንከፍለሉ እቲ ፕሪንሲፕል ካ እቲ ኣማውንት ናይቲ ሎን ዘለና ንኸፍለሉ ከምኡ ማለት እና እቲ ባንክ እቲ ስቴትመንት ክመጽእ ከሎ ናይ ወርሂ ክፍያ 750 እንደር ኢልካ ትህትልካ እንደማ እንደር ሃዮ ነቲ ፕሪንሲፕል ክንደይ ከይዱ ነቲ ታክስ ክንደይ ከይዱ ንኢንሹራንስ ክንደይ ከይዱ ንኢንተረስት ክንደይ ከይዱ ኢሎም ብሬክ ዳውን ገይሮም የርእዩካ ማለት እዩ so 750 ሞርጌጅ እንደር ከፊልና ነታ ፕሪንሲፕል ትከይድ 150 ናይ ማለት እዩ ትካለ ንታክስ ንኢንሹራንስ እና ንኢንተረስት ሬቱ ዝከይድ ግን ቅልጥፊና ንሙዳ እንደር ደሊና ግን ፕሪንሲፕል ሞር እንዳገበርና ክንከፍል ንክልና ማለት እዩ even if $20 $50 እንደር ከፊልና ብታ ፕሪንሲፕል ነቲ ሞርጌጅ ና ቅልጥፊና ክንውድኦ ንክልና ግን ስፔሲፊክ ክንገብረው ኣለና ክትክንፍል ከለና እዚያ ንፕሪንሲፕል እያ እንዳበልና ማለት እዩ ጽበት እዚያ ምናልባት እስኪ ኣብቲ ኦንላይን እንድሕር ኦንላይን ክንከፍሎ ከለና ንሪኦ ኢና ኣብቲ ሰፕሬት ከፋፍላ የርየና እዩ ምናልባት ብቼክ ዝኸፍል ሰብ እንድሕር ኮይኑ ብቼክ ትከፍል እንደር ኮንካ ኣብቲ ቼክ ሜሞ ትብል ኣላ ትፈርበሉ ላይን ኣላ ሜሞ ትብል ደሞ ላይን ኣላ ቼክ እንደራልኒ ከሬካይ ሕጂ ኣካውንት ናይ ጋጣሚ ኮይኑ ቼክ ነርኒ ኣብዚ ሜሞ ትብል ኣላ ኣብዚያ እዚያ ድማ ያ
سو اندهر فريم كابت ميمو برنسبل كم تاتو كنصف نكلينا مالتي سلسته ميتي تو برنسبل لنا نوت كنقبر نكلينا تو تشيك يس اوكي يا سلازي تم بتشيك تقومون لكم نبل ان 700 خوينتي ورحا وخت فليتنا 300 اكسترا نحر كنكفل دلينا اتن 300 تاع ميمو تبل اب تحتواي صقاماي شنخنا يتي تشيكنا كل غزي اب تحت زلا وي كم مزخاخري نتقملا نفرملا بوتان زلا اسا او 300 نحر اكسترا نكفل دلينا اتن 300 ناب اسكرو دينا ندلين دلنا نا برينسيبل دينا ندلين دلنا كنصحف لنا لنا كي صحفنا شهر قرشي تراي غيرنا ندحر سديدنا سو من تايم زغبرو نافت برينسيبل يسدون اتن كخفلون زغبام غبر خفيلون كاتن تاكسي وستون الله مالتي سلازي يا افتي اونلاين كنكفل كلنا تم باونلاين تخفلو يريكايو برينسيبل اديشنال وي اسكرو الله او سيبريت غيرنا نحنا سلون ريابكم وقلل زبلي بتشيك نسد سبات كان اندحرا لينا كان كمسيم حاونا زبلو اتي اكسترا نخفلو بدمر شاشين دحر صحيفنايو اتي 300 كن نمنتايكم مخانو نوت كنغبرل لنا افتي ميمو كنزي سيم زبلو افتي ميمو زولدلو نوت تن اكسترا زلوا نا برينسيبل دين نا بيسكرو دين كنصحفلنا لنا كي صحفنا ندحر سديدنا كن it goes straight to principal مش نا principal يدخل سلازي او هكفافلا اتي اكسترا مخفال كنتا يطومو مالت حساب ترايتن ورحاوت كفليتنا نخفلينا كمزي 700 نحر كويناسي نعن تراي ندرب يالو ابزي انت يالو تقمي ولا 5 قرش نحر اكسترا غير سديدياس انت تقمي لوا تتقمي قالتف كان مودا مالتو ادا تمورجج قالتف كاتو مالت تمورجج ناي مبزهاتو ستاندرد ناي 30 عمت مورجج زوها بغزا ناي شرطها مشتمالو ግን በወር ይክልተሻ እንደህር ከፊልና ወይ ድማ ኤክስትራ $50 እንደህር ከፊልና ፕሪንሲፕል ናይ 30 ዓመት ዝነበረ ናይ 20 years ጌርና እዩ ማለት እዩ ስለዚህ 30 ዓመት ከም ንኳልት ሞርጌጅ እቲ ፕሪንሲፕል ከፊልና እንደህር ወዲናዩ ውድ ዝበለም ኮይኑ ማለት እዩ ኢንተረስት ሬት ንከፍሎ ድማ ሴቭ ጌርና ማለት እዩ እንደህር ቀልጥፍና ከፊልና እዩ ሞርጌጅ ያ ከጂ ናይ 30 ዓመት 5% interest rate مكفالن 20 years 5% interest rate مكفال هذا يكون so 30 عام مكفال مالت interest rate هاي ندا كفلنا يوزلنا مالت more ندا كفلنا يونت بانك so قلتنا نمودا principal option ده راليو stress زي قبلنا ده قالوا budgetنا ده كوينو صبوك مالت extra مكفال نتي اكسترا يغنسلنا مالت لازم صفات يا I think ምናልባት እስኪ ከም ተወሳኺውን እንድሕር ተወስኾ ነገር እንድሕር ኣሊስ እዩ ማሕወት ምክንያቱ ክሬዲት ካርድ ክነልዕሎ ከለና ብዙሕ እዩ ዋላ ብሓደ ክስታይ እውን ዘርዚርካ ይትውድእን ኢኻ ሰብ ነናቱ ክስታይ ክህልዎ ሕቶ ኢሹ ክህልዎ ክእል ብዝበለፀ እኳ ናቶም ሕቶ እንድሕር ፅሒፎምልና ኣብ ኮመት ካልኣይ እውን ተመሊስና ክንሰርሖ ንኽእል ኢና ግን እስኪ ኣብቲ ዘጋጥም ነገራት ኣብ ገዛ ምግዛእ ዘጋጥም ብሰንኪ ክሬዲት ክንብል ከለና ክሬዲት ክስታይ ኮይኑ ወይ ጎዲሉ ክሬዲት ወይ ዳሜጅ ኮይኑ ኣብቲ ገዛ ምግዛእ ዘምፅኦ ለውጥታት ክሳብ መዓስ እዩ ማለት ገዛ እንዳገዛእና ከለና ኣብቲ ፕሮሰስ ከሎ እቲ ነጥብናትና ምውሳኹን ምግዳሉን ከምፅኦ ዝኽእል ሰዓቤናት ወይ ከዓ ኣብቲ ንዓኹም ዘጋጥመኩም ኣብ ስራሓት ክእረም ኣለዎ ትብሎ እንድሕር ኣሊ ኮይኑ أنا زنقرم زمكرم نت كلاينت نتاعو نايجزا مجزا بروسس ندر تجميرو تبراي بروفال ندر ركيوكا كونتراكت ندر تصحيفو كسب تودا هادش نقدر داي مقوار هادش كريديت أبلاي داي مقوار هادش كريديت دما داي مساعد مالتي هذا سبات أبروف مستقبرو دك أبروف كوين الله يلوم هادش ميكنا زجزو سبات الله هجس نتاعو زجبرو الديت تو إنكم ريشو يبلاشو مالت تبانكي بكازلو بري ابروفال ذهبنا كندي ادالو كندي انكم አለው እዚ ኢንከም ስለዘለው እዚ እዳ ስለዘለው ከንደዚው ነው ሞርጌጅ ለም ወሲኖ ማለው እቲ ክላይንት ደማ ወፂው ሞር ክሬዲት እንደተጠቀሙ እቲ ክሬዲት ቱ ኢንከም ሬሾ ይበላሽው ማለት ነው እቲ ክሬዲት ስኮር ካለው ይከውን
ነቲ ባንክ ድማ እንደገና ኳልኩሌት ትገብሮ ኣለዎ 3 ሚቴሽን ሂቦምካ ሞር ክሬት እንደወሰድካ ፕሮሰስ ለها እቲ 3 ሚቴሽን ዝሃቡካ ይቅንስዎ ማለት እዩ 250,000 ይገብርዎ ማለት እዩ because more date ስለወሰድና ዘለና እዳ እንደገና ሞር ወስድና ማለት እዩ so تبات يا سيم حوي من البات أفتي ذا حلف كو information ناتكاهبني أميرنا عندنا من البات حدثني لو من نزري ونحر اليوم تناتكا أفتي كستاي صحافة اليوم تي إيميل وي بإيميل كويس حكاز دلسب ويكا بسيلفون كدولة الكاز خير information نعم وحنا كنزرق حلو تي زي دلسب سيم حونا فلادلفيا يزلو እቲ ክንረኽቦ ንኽእል ኢንፎርሜሽን ብቋንቋናን በትዝርዳእና መንገድን ገይሩ ከረዳእና ወይ ከዓ ዘሎ ኢንፎርሜሽን ክህበና ስለ ዝኽእል ክንረኽቦ ንደሊ ንሱ ይምሓውና ደው ኢልና ክነዘራርቦ ንኽእል ኢና ማለት እዩ ናቱ ኢንፎርሜሽን ንደሊ ከዓ ብፅሑፍ ወይ ብኢሜይል ክንረኽቦ ንኽእል ኣብዚ ኣላታ ናቱ جاءتا إيميل ناتيا سيلفون ناتون دويلنا كنرخبو ندلي بمدوال زتعملنا سبات النهار لنا خينها تا سلك ناتون كن دويلنا كنرخبو نخيلنا مالتي كنرخبو نخيلنا مالتي زي أب جزاز لنا أبي معاسينا هنجز بخمي كنرخبو نخيل نزيب الحتتات نسيم حاولنا نحر حاتيتنا يو كمل سلنا يخيلي أب جزا مجزا زجبرنا يو إنفورميشنات نيرو جزا مجمبريون زجزئن ويون كلاي جزا كجزء زدلي أبز حلفة كلت علالات نيرنا أنا سنكا إنفورميشن زهابنا سيم حاولنا تا مجمبري أزنبرت كما يجرو حدثك جزا زي بلو كم مجمبري جزا يجزء كلاي دما أتي كلاي جزا زلوا كلاي جزا خجزء نزدل دما انتاي كجبر كم زلوا كتكملوا زلوا عقباتن كستاجرنا نيرنا مالتي سلازي إذا تلفون رين دلنا إذا تلفون بتلفون ندولكم كترخبوا تدلي ويكا بإيميل صحفكم بصحف كترخبوا تدليها إيميل ون أبزلا مالتي تاناي مجمريا هوم بايرز مجمريا جزا تجوزو أب فيلي مالتي إذا فيلي جرانت سلازبال أب فيلي أبدر بنحكينا أي هو من أبدر بي كان كتما سلازخانة أبدر برأس زخاري مالتي سلازي تا إنفورميشن أنت يعتبر فيلي جرانت يعتبر إذا فيلي دما فيلادلفيا إيريا تراي مثل نجزء كنروح ونخيل حاجة ذاتي مالتي السادما ترايكم النهر الله هنا باركود غيرنا تعلنا لنا تالينك ندحر بتليفونكم سئلكم من الوقت بتلفزيون ويا كمبيوتر ويكا بناي كلايكم تليفون غيركم ندحر نتا باركود دلا سكان غيركم لك نافت اللينك كتحلفوكم يتي انفورميشن دلو او كترخبو تخليهم ابلاي مستغبروا دما مستريل ستيت ناتكم تزراريبكم يتي كتوستو زغباكم كلاسات قديمكم ني 4 ساعات مش سيم حوالي ني 4 ساعات كلاس وشي 35 بيلكم دحريوتي جرانت بحال زلو كتوستو تخليهم مالتي بعابي دما سيم حاولنا دما افيلي سلا زلو فلادلفيا زلوهم كترخبون كتبلون تخليهم مالتي سلازي سيم حوي افيلي ترايلي خا كتبل تخيل ولا كميتي ناتكا زرقه እቲ ግራንት ማለት ካለ እቲ ግራንት افيلي تراي يكونن ግን ናይ ፍላጎት ተحجزهم تخيل از ريل استيت هو all Pennsylvania my license Pennsylvania license anywhere in Pennsylvania I can help people buy a house sell a house rent a house my license works in the all of Pennsylvania and surrounding areas يا من البات هذا خوس خاز دلي حساب ريل استيت حزنا نصنحمو هو كنقير ندلي اوكي زيا كل غزي ذكراز دلي ግን እቲ ሊሚት ናይ ምቕያር ሓደ ሰብ ሕጂ ገረ ኣብ ካልእ ሪል ስቴት ጸኒሕን ኣብ ሲዮም ክነጽንሕ ዝደሊ ኮይኑሲ እቲ ተርምስ ክንደይ ክጸንሕ ኣለዎ ስምምዓት ኣሎ ዲ هو ሕጂ ንምሻጥ እንደር ኮይኑ ትፈራረም ሪል ስቴት ማለት ትገዛ ክሸጠልካ ትፈራረም ግን እቲ ፍርርም ተፈላለየነት ኣለዎ
እና هذا ኤክስክሉሲቭ ዝበሃል ኣሎ ኤክስክሉሲቭ ማለት ምስቲ ሪል ስቴት ተፈራረም ካልእ ሰብ ክሸጠልካ ይክእል ድዩ ንሽዱሽተ ወርሒ ንሰለስተ ወርሒ ሚኒመም ክሸጠልካ ኢልካ እንተተፈራሪምካ ንካልእ ሰብ ክትህባ ትክእል ኢኻ ማለት እዩ ናቱ ኤክስክሉሲቭ ኮንትራክት ሂስካ ምስቲ ሪል ስቴት ካልእ ሰብ መፅኡ እንድሕር ሸጥዎ ትገዛ you still have to pay that person እና መብዛሕትኡ ሰብ ዝሸይጥ እንድሕር ኮይኑ ኣነ ዝመክሮም ኦፕን ኮንትራክት ምእታው ማለት እዩ ኦፕን ሚንስ እቲ ሰብ እንድሕር ሸጥዎ ይወስድ ካልእ ሰብ እንድሕር መፅኡ ሸጥልካ ክትለውጥ ትክእል ኢኻ ማለት እዩ ኦፕሽን ኣለካ ንቅያር መብዛሕትኦም ሪል ስቴት ነታ ኤክስክሉሲቭ ዲል ንምግባር እዩ ፑሽ ዝገብሩ ነቲ ክላይንት ኣነ ግን ከምኡ ደስ ኣይብለኒ እዩ ላይክ እቲ ሰብ ኦፕሽን የድልዮ እዩ እንድሕር ስራይ እንድሕር ዘይፈተዎ እንድሕር ተሸጠ ካልእ ድማ ሞር ኤክስፔሪንስ ዘለዎ ከመፅእ ክክእል ኣለዎ እቲ ኮንሱመር ስለዚ ንኩሉ ሰብ ዝሸይጥ እንድሕር ደልዩ ኤክስክሉሲቭ ኮንትራክት ሳይን ምግባር ኣይመክሮኒ እቲ ኦፕን ኮንትራክት ኣሎ ካልእ ኮንትራክታት ኣለዉ ኣፅኒኦም እንታይ ዓይነት ኮንትራክት ይዛቱ ዘለዉ ምስ ሪል ስቴት ኢሎም ክፈርሙ ኣለዎ ማለት እዩ ንምግዛእ እንድሕር ኮይኑ ቀሊል እዩ ክትልውጥ ትክእል ኢኻ ከምድላይ ኢኻ ማለት እዩ ኮንትራክት እንድሕር ዘይፈረምካ ስምምነት እንድሕር ዘይገበርካ ምስቲ ሪል ስቴት ንምቅያር ችግር የብሉን እዩ ማለት እዩ ኣነ ምስቶም ክላይንት ኮንትራክት ኣያቶኒ በቃ ከምድላዮም ከም ዝኮኑ ኦፕን ክኸውን ስለዝደሊ ኣብ ኮንትራክት ምእታው ስያነ ደስ ኣይብለኒ ግን ስራሕዮ እንድሕር ፈትዮም እቲ ሰርቪስ ዝገብረሎም እንድሕር ደስ ኢልዎም ምሳይ ፀንሁ ማለት እዩ እቲ ኮንትራክት ዝገብሮ መዓስዩ በቃ ሃንሳብ ምስ ኩሉ ነገር ምስተወደአ ኦፈር ምስተቀበሉ ኣው እቲ ኮንትራክት ድማ ብህጊ ክገብር ስለዘለኒ ኣው ከምኡ ገብር ማለት እዩ እምበር ምሳይ እቲ ኩሉ ነገር ብዛዕባ ኮንትራክት ብዛዕባ ግዴታ እዩ ፍሪ ሰርቪስ ማለት እዩ ዝገዝእ ሰብ ኦኬ ስለዚ ኮንትራክት እንድሕር ዘይብሎም ኣብ ብፍላይ ንገዛእቲ እንድሕር ኮይኖም ሸያጥ እኮ ቁርብ ፍልይ ይብል ካብቲ ገዛኢ ገዛእ እንድሕር ኮይኑ ግን ኮንትራክት ዘይብሉ ግን ዝኾነ ግዜ ክቕየር ይኽእል እዩ ማለት እዩ ክቀይር ይኽእል እወ ትክእል ምክንያቱ ሓሳብ እንታይ ኣይተሰማምዓንን ነዚ ሪል ስቴት እዚ ኢልና ክስታይ ንገብረሉ ግዜ ኣሎ ሓንሳብ ከዓ እቲ ኤክሳይትድ ኮንካ ናይ ገዛ ምግዛእ ጥራይ ትደልዮ እንትብህጎን ምስቲ ሕግታት ስለ ዘይንፈልጦ እዛ ገዛ እዚኣስ በቃ ክገዛእ ኣለኒ ጥራይ ንብለሉ ግዜ ስለ ዘሎ ሕጂ እቲ ሪል ስቴት ምቕያርን ክስታይን ኣብቲ ሕግታት ፅቡቅ እሳ ፅቡቅ እያ ምናልባት ኣብ ዝሓለፈ እኮ ገሊፅካያ ነርካ እንዳዋሲም ሓወይ ግን ኣገዳስነቱ ብዙሕ ኮይኑ ስለ ዝተረኣየኒ ምናልባት ብኣ ክነዓፂና ካልኣይ ገዛ ንዝገዝኡ ገሊፅካያ ካብቲ ቀዳማይ ምናልባት ሓደስቲ እንድሕር ኣብዚ ዝሰምዕዎ ልዮም ኮይኖም እቲ ፍልልያት ማለት እቲ ርሕቀት ካብቲ ገዛ ወይ ከዓ እቲ ምክንያት ከመኽንይዎ ዘለዎ እንታይ ኢሎም እዮም ከመኽንዩ ዘለዎም ካልኣይ ገዛ ንክገዝኡ ከለዉ ካልኣይ ገዛ ትገዝእ እንድሕር ኮይንካ ንኢንቨስትመንት እንድሕር ኮይኑ ንምክራይ እንድሕር ኮይኑ እቲ ባንክ 25% ዳውን ፔመንት ክትገብር ኣለካ ይበሃል ማለት እዩ መብዛሕትኡ ሰብ 25% ክከፍል ኣይደልን እዩ 3% ወይ 5% ከፊሉ ክኣትው ዝደሊ ማለት እዩ ከምኡ ንምግባር ነቲ ባንክ ከም ፕራይመሪ ሬዚደንስ ክጥቀመሉ እየ ክነብረሉ እየ እምበር ንኢንቨስትመንት ኣይኮነን ክትብል ኣለካ ማለት እዩ ከምኡ እንድሕር ኢልካ ድማ እቲ ትገዝኦ ገዛ ጥቃ እንድሕር ኮይኑ እሳቶም ዝሃቱ it's not far from your primary home ንምንታይ ኢኻ ጥቅኡ ድማ ትገዝእ ዘለኻ ዘለኻዮ ገዛ እንታይ ትገብሮ ኢኻ እዮም ይሕትኻ ማለት እዩ እቲ ዘለኽዎ ገዛ ሴፍቲ ኣይስማዓንን እዩ ኦር ክህደስ ኣለዎ ኣርጊ እዩ ኦር ንፋሚሊ ናይቲ ፋሚሊ እንዳም ኣብን ስለዝኮነ ሕጂ ኣክለን እዩ ኢልካ ክትረድኦም ትክእል ኢኻ ማለት እዩ ካልእ ገዛ ትገር እንድሕር ኮይንካ ዲፈረንስ ሳይዝ ዲፈረንስ ኦር ሞደርን ክኸውን ኣለዎ ኦር ናይ ሴፍቲ ኢሹ ክኸውን ኣለዎ ማለት እዩ ከምኡ ኢልና እንድሕር ረዲእናዮም እቲ ባንክ ይፈቅደልና ማለት እዩ እቲ ሪዝንሲ ሪዝነብል ሎጂካል ሪዝን ክኸውን ኣለዎ ንኢንቨስትመንት እንድሕር ኮይኑ እቲ ፕሮሰስ ዲፈረንት እዩ እቲ ኢንተረስት ሬት ዲፈረንት እዩ ካብ ፕራይመሪ ሬዚደንስ ማለት እዩ ትበት ስለዚ እቲ ንህቦ ምክንያት ወሳኒ እዩ ርሕቀት ከ ክሳብ ክንደይ ርሕቅ ካብቲ ቀዳማይ ገዛናስ ክንደይ ርሕቅ ክኾን ኣለዎ ሌጋሊ እቲ ዝፍቀድ 50 ማይል እዩ ዝፍቀድ ማለት እዩ ካልኣይ ገዛ ሰከንዳሪ ሆም እንድሕር ኢልካ ኣትሊስት 50 ማይል ክኸውን ኣለዎ ካብ ዘለናዮ ሰከንድ ሆም እንዳበልካ ርቅ ዝበለ ትገዝእ ማለት ነው ጥቃ 50 ማይል እንድሕር ኮይኑ ነቲ ባንክም ሴንስ ኣይገብር ንምንታይ ኣብዚ ትገዝእ እዩ ዝብለካ ማለት እዩ ግን ናይ ሳይዝ ችግር እንድሕር ኮይኑ ፎር ኤግዛምፕል ሓደ ሰብኣይን ሰበይትን ክልተ ቤድሩም ገዚኦም ካብኡ 3 ቆልዑት ኣለዎም ሕጂ ንሳቶም 50 ማይል እንድሕር ኮይኑ እቲ ባንክ 50 ማይል እንድሕር ኮይኑ ነቲ ባንክም ሴንስ ኣይገብር ንምንታይ ኣብዚ ትገዝእ እዩ ዝብለካ ማለት እዩ ግን ናይ ሳይዝ ችግር እንድሕር ኮይኑ ፎር ኤግዛምፕል ሓደ ሰብኣይን ሰበይትን ክልተ ቤድሩም ገዚኦም ካብኡ 3 ቆልዑት ኣለዎም ሕጂ
4 ቤድሮም ዘለዎ 3 ቤድሮም ዘለዎ ክቀይሩ ይክእሉ ማለት ነው እቲ ባንክ እንታይ ይብሉ እቲ ፋሚሊና ማብል ህጂ ክልተ ነርና ክንጀምሮ ከለና ትነብራና ክልተ ቤድሮም ገዚና ህጂ ግን 4 ተቆሉት አለውና ይሎም ተቆሉ ተሰፈሮም በቤት ዝበለ ይገዙ ማለት ነው እቲ ሪዝን እንታይ እዩ we need a bigger home እቲ ዘለሃዮ ገዛ ሪፔር ዘርሊዮ እንደህር ኮይኑ በጣም ዘአረገ እንደህር ኮይኑ I want to move into modern home ኢልካ ሪዝን ክትህቦም ትከለካ አናም ከም እንደፈተንኩ ህጂ ክነግሮም ናት ሪዛልት 75 ቢውስት አካባቢ ዘለሁ 73 and ቢውስት ከገዝ እንዳፈተንኩ ነቲ ባንክ ሪዝን ደግሞ ክህባለኒ ማለት ነው ምንታይ ከም አና ዘሃብኩም ሪዝን እንታዩ 75 and ቢውስት እንደህር ያዩ አቢ ቢልዲንግ እንዳተሰራዩ እና ነግረዩ ኳይት ስትሪት ኔሩ ህጂ ደግሞ አቢ ቢልዲንግ አፓርትመንት እንዳሰሩ ስለዝኮኑ ኳይት አይኮነን ፓርኪንግ ሴፍቲንግ ችግር አለው ሰብ ስለዘበዘ ይላ ኳይት ስትሪት ይዘደል ይለዮም ተመልሳ ሀውንን ክሳብጂ ግን ከፍትኔ ከመገራ ማለት ነው ያ ስለዚህ ዋላ ተቃናውን ክንገዝ ንኸሊና ትራይ ሪዝን ንከሊና ግን ምክንያት ለና እዩ ትክክለኛ ዝኮነ ምክንያት ለዩ ስለዚህ ኣብ ከምዚ ሐሳብ ዘለና እንዳር ኮይና ቀዲምና እቲ ክንገብሮ ዘለና እቲ አፕሩቫል ምስ ረኸብና ወይውን ሪል ስቴት ናትና ተማማኸልቲ ከማኽሩና ዝግባኦም እቲ ምኽሪ ቀዳመይቲ ምክንያቱ ተቀዳመይቲ ነው ጻኻፍና ብዙሕ ነገር ከይፈለጥና ትራይ ብግርህና እንደህርቱ ኢልና ነቲ ፕሮሰስና ከንቅፈና ኸይሊ ስለዚህ ረኺብና ክነዘራርቦም እቲ ንደልየ ዘለና ወይ ከዓ ክንቅይሮ ንደል ዘለና ምክንያት ሓጋዚ ስለ ዝኾነ በቲ ዝፈልጦ ሰብ ክንገብሮ ከለና ኸ ተረባሕቲ ንኸውን ማለት እዩ ስለዚህ ንኹሉ ክስታይና ኸየብለና በአፍሉጥ እንድሕር ጌርና ያጽበወይ ያ ከምቲ ዘለናዮ ክንማላለሲና ኣሕዋትና ሰዓን ምፍላጥ ከይፈለጥናዮም ብምጽንሖም እቲ ስራሕ እንዳሰርሕዎ ክንሶም ግን ንሕና ኸ ከይፈለጥና ኸ ብጥራይ መንገዚ ኢልካ ብመንገዚ ኻዮ ንኸይድ እሞ ክስተሎ ብትኸይድ ትቕጽል ማለት ስለዚህ የሕዋትና ኣለዉ እቶም ካልእ ኣብ ካልእ ቦታ እውን ከምዚ ነዚ ክስታይና ትከታተሉና مع الكندا زلهم كتكونوا تخليهم أو أوروبا زلهم كتكونوا تخليهم أبكم زسرح نتيفكم توافرون بحال عليهم يتزلكم في التفتناتكم حورة السب كتم محل الفوا مستدليو ويكا بتناتكم زلكم دمصوتهم تزلكم information كتبوا خلهم كذناي مع السيمحواتنا زود اللوخة بزكاتامي كنقدمكم نفتو مالتي سيمحوي كم تقصالي كل جزء نبلا thank you تجزيها كمون تفلتك أو حبرة السبكة بقانكو وقت محلال في الكاب المساحة كما سكنا كيفتم من الوقت أفتي دهوبنا كومنت ويكا تزحفلنا فيدباك ريناون كنمل لسينا مالتي وكتسالنا تتي كستايس ولا حنساب تخفأسي حنساب أول هدية ولا حنساب أبسم مدب جرنا كمزي نحر علينا كافت جزيخ عن نحر نشتي ساعته في خلا نتي سبنا ستي أتليس بأفلطه هنكيدينا مالتي برديت تراي بمثلنا نخدم نبرنا قال أتليس انتاي كم نقبرسي ولا أي نجزايو انتاي كم زد لنا جن نحر فريتنا يسان هنا صباح نقول نخنجزو ويكات الدليل اللي نحن بس يحجزنا يمو كم تقال لي كافت حفشاوي زقات مكا أقات أمتات نايسرح ويون كرم على تبلو من اخت النحر اللي كعدل كوك أنا كرم على وزبل نتايو سب جزان مجزاز حسب سب ريسيرش كجبر ز نقرأ مالت ريسيرش مقوار مالت نتايو زدلي نتايو الدوكومنت اللي نيو كريدت سكور كندي كون على أبي زجاز زدلي لوكيشن نتايو جزاز زدلي إنه جزا مال الدمان تاعو انترنت فانكشنال لو جزا ماكينه كتجزا كلها نت انجن نت ترانسميشن نت غوما كنتريو نت جزا كتجزا كلها ما كتفلطو مالك ات بارت تاع مالك ات هات واتر كما يلوز مز كولينج سيستم كما يو هيتينج سيستم كما يو ات روف كما يوزل ات فاونديشن كما يو ات بيزمنت كما يو ازي فلطت ناي جزا فلطت الناس بوك يلز رداني مالك هذا جزا ندري هايو ات بينت ات تايل ات كفرينج ندري هايو صبو كون يتل ግን هنا نريو زلنا ات ميكانيزم ات جزا كمي ايرو فانكشن زغبر ات كنفلطو علينا ማለት መዛት ሰብ ስለዚህ ይፈልጡ ንመዛትም ዘሪው ማለት እንታይ በዚህ ናይ ሃት ዋተር ሂተር ኮሎን ኮሎ በቃ መጀመሪያ ጊዜም ዘሪው ማለትና ምፍላጥ ጽቡቅ እዩ ከመይ ኢሉ ትገዛ ፈንክሽን ዝገበር ዝብሎ ነገር ምርዳት ጽቡቅ ነገር እዩ እስ ዘድልዩ ዶክመንታት እንታዮም
ካለ ድማ መብዛት ሰብ ዘይፈልጦ ነገር እንታዩ እቲ ዶክመንት አፕሎድ ምግባር እጂ ኩሉ አፕሊኬሽን ኦንላይን ኮይኑ ኣሎ በወረቀት እንዳተረፈዩ መጽው እጂ እቲ ተፈርሞ በኦንላይን ዩ አፕላይ ትገብር ኦንላይን ዩ ስለዚህ ከሜል ካት ዶክመንት ማኑፕሌት ምግባር እንታዩ ካብ ሓደ ኢሜል ና ሓደ ኢሜል ፎርዋርድ ምግባር እቲ ፋይል ሴቭ ጌርካ ኣብቲ አፕሊኬሽን ዳውንሎድ ምግባር ነቲ ባንክ ዌብሳይት ክንፈልጣለና ብዙ ስኪል ዘድሎ አይኮንን ትምህርት ያድልዮን ዩ ሓደ ሰብ እንደራሪና እቲ ስኪል ክንመሃረዋለና ማለት እዩ እቲ ኮምፒውተር አጠቃቀማ ክንፈልጠዋለና ብዙ ትምህርት ዘድልዮ ነገር አይኮንን ኢሜል ከፊትና እቲ ኢሜል አታች ጌርና ከሜልና ያ ዶክመንት ንሰድድ በጣም ተድል ይፈልጣት ያ ማለት ያዚያ እንደ ሄርኬልና በስልክና ክንገብረው ነከሊና በኮምፒውተር ክንገብር ካሊው አፕሊኬሽን ምግባር በጣም ምልማ ማዲካሊ ፕራክቲስ ክንገብር ነከሊና አፕላይ እንዳገብርና ማለት እዚ ክንፈልጠው እጂ ዘለና ዩ ታይም ዲጂታል ስለዝኮነ እና ኤሌክትሮኒክስ ስለዝኮነ ኤሌክትሮኒክስ ድማ ክንለምደዋለና ማለት አፕሊኬሽን ምግባር ያ ጽፈት ሓበሬታ ከምቲ ዘለና ደጊና ሲም ሓውና ኣብ ፊላደልፊያ ይደሎ ኣብ ፔንሲልቬንያ ዝኾነ ፔንሲልቬንያ ኤሪያ ገዛ ክትገዙ ምስትደልዩ ወይ እውን ገዛ ክትሸጡ ምስትደልዩ ገዛ ክትካረዩ ምስትደልዩን ንሲም ሓውና ሪሌተሪ ደዊልና ክንረኽቦ ንኽእሊና ወይ እውን ዘድልየና ሓሳባት በቲ ዝረዳእና ቋንቋ ከረዳእና ይኽእል እዩ እንግሊሽ ኣሎ በትግርኛ ኣሎ ካልእ ቋንቋ እንታይ ኣሎ ትኽእሎ ሲም ሓውና አምሃሪክ ኣሎ አማርኛ اوكي امحارኛ ጌርካውን ንእሽተይ በለውም ማለት አምሐርኛ ዝሰምዑን ከከታተልዎ ስለዝኾኑ አርባዕተ መሐላን ፋሚሊያስ እንደራሊውን አምሐርኛ ጌርካውን ያ እሺ ያው በአማርኛ እስካሁን በትግርኛ የተናገርኩት እኔ ያጋጠመኝ ምንድነው አማርኛ የሚያዳምጡ ትግርኛ የማያዳምጡ ሰዎች ይሄን ፕሮግራም አዳምጠው የገባቸው ነገር አለ ዕውቀቱን ስለሚፈልጉ በትግርኛም ቢሆን አዳምጠውታልና በአማርኛ ልናስረዳ እንችላለን ተርጎሙን ልናቀርብ እንችላለን እና ለምትፈልጉት ነገር ቤት ለሪፔር ለመሆን ከሆነ ለመግዛትም ከሆነ እኔን ኮንታክት ማድረግ ትችላላችሁ በዚህ ቁጥር እሱ ደግሞ ሪፔር ይሰራል ገብረ ህይወት ይባላል ስሙ እሱንም ፎሎ ብታረጉት በጣም ደስ ይለኛል ብዙ ኢንፎርሜሽን የሚያክልጅ ነው እኔ የቻልኩትን ያህል አግዛችኋለሁ ማለት ነው በጣም አመሰግናለሁ ታንኪ ያ ጽፈት ሶ ሪኻ አዲሽናል ቋንቋ መህላው ጽፎ አምሐርኛ ይሰምዕ ግን ንዓይኑ ምዝራብ ቁርብ ክስታይ ገብረኒ ግን ይርዳኒ ስለዚህ ጽፈት ሰሚዕኩም ኣለኹም እቶም አምሐርኛ ትዛረቡ ወይ በአምሐርኛ ቋንቋ ተብለውን ቋንቋ አምሐርኛውን ስለዝኽእል ኮንታክት ክንገብሮ ንኽእሊና ማለት እዩ ስለዚ ታንኪ ዩ ሲዮም ሓወይ ኣብ ቀጻለውን ከምኡ ተመሊስና ክንመጽኢና ስለዚ ታንኪ ዩ ፎር ዩር ታይም again the same to you welcome Malti okay thank you brother ስለዚህ ኩልና እዚ ናይሎም መዓልቲ ዝነበረና ብዛዕባ እታ ናይ ዝሓለፈት ናይ ግራንት ትበሃል ኣብ ግራንት ዘላ ብዛዕባ ሓገዝ ክንረኽቦ ንኽእል ናይ ፊሊ ግራንት ዝበሃል ኢንፎርሜሽን ዝሃብናኩም ኣብ ዝቐደመ እታ ሊንክ ስለ ዝሃበኒ ስዮም ሓወይ ባርኮድ ጌርና ኣብዚ ኣብ ላዕሊ ምናልባት ትርአኩም እንድሕራለ ምልክት ፊሊ ትብል ዘላታ ባርኮድ ኣላ ንዓ ብቴሌፎንና ስካን እንድሕር ጌርናያ እቲ ዌብሳይት ናብኡ ዳይረክት ክትገብረና እቲ ኢንፎርሜሽን ድማ እንታይ ምዃኑ ክትሕብረና ትኽእልያ ካብኡ ከዓ ክንወስደ ንኽእል ኢና ማለት እዩ እዚ ግራንት እዚ እቲ ዝወሃብ ሓገዝ ኣብ ናይ ክሎዚንግ ኮስት ድዩ ወይ ከዓ ኣብ ዳውን ፔመንት ኣብ ዝተፈልየ ፓርቲ ክሕግዘና ዝኽእል ካብቲ ስቴት ዝወሃበና ሓገዝ ማለት እዩ እሳ ኣብኡ ኣቲኹም እታ ባርኮድ ካብ ቴሌቪዥን እንድሕር ትሪእዎ ኣለኹም ብቴሌፎንኩም ወይ ካብ ቴሌፎንኩም እንድሕር ትሪእዎ ኣለኹም ኮንኩም ከዓ ብኻልኣይ እቲ ቴሌፎን ጌርኩም ስካን እንድሕር ጌርኩማ እታ ሊንክ ናብኡ ክትወስደኩም እያ ማለት እዩ ስለዚ ናይ ሎሚ ዝነበረ ሓሳብና እንታይ እዩ ብዛዕባ ክሬዲት ስኮር እውን እንታይ እዩ እቲ ክሬዲት ናትና ብኸመይ ቢልድ ኣፕ ከም ንገብሮ ንኩሉ ዘጠቃለለ እዩ ነይሩ ኣብ ዝሓለፈ እንድሕር ዘይረኣኹም ኣለኹም ከዓ ዝሓለፈ ድማ እቶም መጀመርያ ገዛ ዝገዝኡ እንታይ ክገብሩ ከም ዘለዎም ኣብ ካልኣይቲ ድማ ካልኣይ ገዛ ክገዝኡ ንዝደልዩ እቲ ናቱ ምክንያታት ከቕርብዎ ዘለዎም እንታይ ኢሎም ከመኽንዩ ከም ዘለዎም ድሕብር ጌርና ነርና ካልኣይ ቪድዮታት ኣሎ ኣብኡ ኣቲኹም ክትሪእዎ ትኽእሉ ኢኹም ዘለኩም ሓሳብ ርእቶ ከዓ ምፅሓፍ ኮመንት ኣይትሕመቑን እንድሕር ኣብ ኮመንት እቲ ዘለኩም ሓሳብ ፅሒፍኩም ንሕና ድማ እቶም ኣሕዋትና ከዓ ከምዚኣ ሕቶ መፅኣላ እሞ ንዑ መልሱልና ኢልና ክነምፅኦም ኢና ማለት እዩ ከምኡ ኣብ ካልእ ቦታ እትርከቡ እንድሕር ኣለኹም ኮንኩም
ከምዛ ዓይነታት ዝኾነ ሞያዊ ፍልጠት ኣብ ህዝብኹም ክተካፍልዎ ትደልዩ እንድሕር ኣለኹም ከዓ በዚ ኣጋጣሚ ከዕድመኩም ፈቱ ማለት እዩ ክትረኽቡኒ ብትደልዩ እንድሕር ኮንኩም ኣነ ገረ ፍትዊ gmail.com ኢልኩም ክትኣትዉ ትኽእሉ ኢኹም ወይ ከዓ ረኸቡኒ ኣብ ኩሉ ይነጥፍ እየ እዚኣ ገረ ፕሮዳክሽን ትብል ኣብ ቲክቶክ ኣላ ኣብ ዩቱብ ከዓ ኣላ ፌስቡክ ምናልባት ንበይና ገረ ፍትዊ ትብል ገረ ፍትዊ ኢልኩም እውን ኣብ ፌስቡክ እውን ብኡ ኮንታክት ክትገብሩ ትኽእሉ ኢኹም ማለት እዩ ምናልባት ተቆፅሪ ክስታይ ስለ ዘይገበርክዎ ስለዚ እቲ ዘለኩም ፍልጠት ሞያዊ ፍልጠት እቲ ዘለኩም ነውለጅ ኣብ ሕብረተሰብኩም ከተመሓላልፍዎ ትደልዩ እንድሕር ኣለኹም በዚ ኣጋጣሚ ከዕድመኩም ፈቱ ወይ እውን ኣብ ካልእ ቦታታት ወፂኹም እውን ከምኡ ኢንፎርሜሽን ንህዝብኩም ክትህቡ በዚ ኣጋጣሚ ከዕድመኩም ፈቱ ማለት እዩ ሓደስቲ እንድሕር ኮንኩም ከዓ ሰብስክራይብ ብምግባር ነዚ ቻነል እቲ ኣልጎሪዝም ንክዓቢ ይሕግዞ እዩ ከምኡ ላይክ እንድሕር ጌርኩሞ ናብ ካልእ ሰብ ከዓ ሼር እንድሕር ጌርኩሞ እቲ ዘሎ ኢንፎርሜሽን ነፃ ክሳብ ዝኾነ ኩላና ክንጥቀመሉ ንኽእል ኢና ስለዚ ንሎሚ ኣብዚ ከዓ ክለናይ ኣብ ቀፃሊ ክሳብ ንራኸብ ሰላም ወሰናይ በቢ ዘለኹሞ ሰላም ቅነ